ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነታ ሃገር፣ ክብሪ ንባንዴራ። ስረና ዝመከርካ፣ ንዘለኣለም ሓንቲ ዘመስከርካ፣ ንዘለኣለም ንበር። ተጓዓዝካ፣ ንዘለኣለም ኤሪትራ ንበር። ዝሃገርካ ንዘለኣለም ትንበር፣ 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 ትንበር። ንሰላም ድሉው ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነታ ሃገር፣ ክብሪ ንባንዴራ። ስረና ዝመከርካ፣ ንዘለኣለም ሓንቲ ንበር። ዘመስከርካ፣ ንዘለኣለም ንበር። ተጓዓዝካ፣ ንዘለኣለም ኤሪትራ ንበር። ዝሃገርካ ንዘለኣለም ትንበር፣ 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 ትንበር። ገጽካን ገሌኻን ተጫማዲዱ ከሎሲ 30 ዓመት ክትብል? ወይለከ፣ ነቲ እተጻማደደ ገጽካ ርእዩ ንሰብ ስሕቀካ። ዋይ በጎግ ናብለካ እንዳኣሉ ዝኸይድ እምበር፣ እንታይ ዶ ክብል ይኻል? ዋይ! በላታ ጥዕምቲ ቡን ክናፊቕናያ ኣለና። ዘረባ ናብዛ። ቡና ዳ ክንገብር። ቡና ክንገብር ህይወተይ። ወይ ጉድ። ዝፋን! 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 ውይ! ኣታ ቢንያም ክንደይ ትሓስም? ከምኡ ጌርካ ትስንብደኒ? ሰዓት ሙሉእ ዓንገር እናበልኩ ክጽውዓክ ጸኒሐስ፣ ኣብዚ ተኸዲንካ ከለኻ ክትሰምዐኒ ትኽእል? ሓሳብ ኣይጸዋዕካኒ? ንስኺ እምበር ኣይጸዋዕካኒ ኢልኪ ትሓስዊ። ኣታ ተስሓቕኳ በል ሓቂ ከይመስለካ። ኣብ ጉንዲ እዝነይ ኮንካ እንዳጸዋዕካ እንዳ ተኾይነ እየ ዘይሰማዕኩኻ፣ ጸማም ድየ? ዝሓብተይ፣ ካብዛ ሓይመልኪ ንሕክምና ካብ ትኸዲ፣ ኩሉ ነገርኪ ተቐያይሩኒ ዘሎ። እንታይ ዝረኣኻዮ ነገር ኣለካ እሞ ከምኡ ኢልካ ትዛረብ? ኦ፣ በሊ ብገጽኪ ተፈራርሕና። ንዓባይ ጀመርካዮ ዘረባ ወዳእዮ? በርከ ንስኺ ተሓሰብክዮ፣ ቅድሚ ሕክምና ምኻድኪ ዝነበረኪ ጠባይ ምሳኺ ኣሎ? ወሎ። ኣቲ ተስፋ እንታይ ኮንኪ ኢኺ? ሓቂ ምስ ኣዱግ ጸብጺብክኒ? ዝሓስብን ዝመራመርን ኣእምሮ ዘለኒ ወዲ ሰብ ምዃነይ ዘንጊዕኺ? ስቕ ኢልካ እንዲ ትዛረብ። ሰብ ኣይኮንካን ኣድጊኻ ዝበለካ ሰብ የለን። ኦ፣ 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 ኦ። በሊ ዝፋን፣ ነብስኺ ቀሺሽኪ ሰብ ክትቅሽሺ ትፈትኒ። እምበር ንስኽሲ፣ ካብዛ ንሕክምና ኢልካ ካብ ትኸዲ፣ ዝን ምባል፣ ቀጻሊ ምሳይ ተዕልሊ ዝነበርኪ ገዲፍክዮ፣ ኣብ ጽምው ዝበለ ቦታ ሰዓታት ምግባር፣ ቀጻሊ ሻሂ ትሰትዮ ዝነበርኪ ኣቋሪጽክዮ። እንታይ እሞ ክብለኪ እየ? በጃኺ ግደፍና፣ ካልእ ዝፋን ይኾንኪ ዘለኺ። ንዓባ ካልእ ዝምላእ ዘረባ ከለካ ድዩ? እቲኣ ተሓቢእኻ ንላዕሊ ሕቒቕ ምባልካ ኣባላ። ወይ ኣነ። ኣታ ኩሉ ሰብ ድዩ ፈሊጥኒ? ባዕለይ እንድየ ዝዛረበካ ዘለኹ፣ እንታይ ወረቀት ኣድልዩካ እዩ? ባዕልኻ ትዛረበኒ ከም ዘለኻ ደኣ እሰምዓካ ኣለኹ። ባዕልካ ትሰምዓኒ እንድሕር ኣለኻ ደኣ ስለምንታይ ወረቀት ጸሓፈለይ ትብል ኣለኻ? ብዛዕባ እዚ ጉዳይ እዚ ቅድሚ ሕጂ ብወረቐት ጽሒፍካ ስለ ዝሃብካኒ፣ ሕጂ ኸኣ ብወረቐት ክትህበኒ ኣለካ ዝብል ርእይቶ ስለ ዘለኒ። ኣነ ዝኾነ ዝሕብረካ ብወረቀት ክኸውን ኣለዎ ማለትካ ድዩ? ዝኾነ ትህበኒ ሓበሬታ ብወረቀት ክኸውን ኣለዎ ኢለ ኣይተዛረብኩን። ኣቶ ደምሴ፣ ቅድሚ ሕጂ ትሰርሓሉ ዝነበርካ ኣዋጅ ብኻልእ ኣዋጅ ክትካእ ምስ ትደልዮ፣ ብኣፍ ዘይኮነ ብጽሑፍ ኢኻ ትትክኦ። የኢትዮጵያ ኣብዮት ድዩ ከምዚ ገይሩ መልሚሉ ሰዲድካስ? ወይስ እቶም ንደምሴ ከምዚ ጌርካ ሕተቶ ኢሎም ናባይ ዝሰደዱካ ሰባት እዮም ከምዚ ትዛረበን ዘለኻ ፍልስፍናዊ ቃላት ኣስኒቆም ሰዲዶምካ ዘለዉ? ደምሴ፣ ኣነ ይላገጽ የለኹን። ንደምሴ ከምዚ ኢልካ ሕተቶ፣ ከምዚ ዝኣመሰለ ፍልስፍናዊ ዘረባ ተዛረቦ ኢሉ ኣስኒቑ ናባኻ ይኹን ናብ ካልእ ሰብ ዝሰድድ ሰብ የብለይን። ብዛዕባኡስ ደሓን፣ ምስ በዓል መን ከም ትውዕል፣ ምስ በዓል መን ከም ተምሲ ይፈልጦን ይከታተሎን ስለ ዝኾንኩ፣ ንደምሴ ከም ዘይፈልጥ ጌርካ ኣይትሕሰበኒ። ብዛዕባ እቲ ብጽሑፍ ጌርካ ሃበኒ ዝበልካኒ ግን ብጽሑፍ ጌረ ክህበካ እየ። ኣነ እውን ክትሕብረኒ እየ ዝደሊ። ክሳብ ትሕብረኒ ግን ነዚ ዳልዮ ዘለኹ ሪፖርት ኣይገብሮን። ደሓን ክሳብ ዝሕብረካ ከምቲ ቅድሚ ሕጂ ጌርካ ትገብሮ ነበርካ ግበር። እሞ ከምዚ ትብሎ ዘለኻ ክሳብ ሓድሽ ናይ ስራሕ ጽሑፍ ትህበኒ፣ ከምቲ ቅድሚ ሕጂ ንገብሮ ዝነበርና፣ እዚ ምሳኻ ክገድፎ እየ። ናቱ ቅዳሕ ስለ ዘለኒ ኸኣ ንኣቶ ሃብቶም ክህቦ እየ። ሃሎ ሃብቶም፣ ሕጂ ቀልጢፍካ ናባይ ምጻእ። እሞ ሕጂ ደኣ እንታይ ድዩ ግበሮ? ከምዛ ሰሎሞን ዝበላ ምግባር እያ። ካልእ መንገዲ መዋጽኦ ዋላ ሓንቲ የብልና። ስምዕኒ የማን፣ ካብዛ ሃፍቶም ካብ ደሃንሱ ውጺኡ ካብ ደዘራርበኒ ነጀው እኮ ፈጺማ ተበሪሃትኒ ትፈልጥን እያ። ከቢዳትኒ እያ ወረ ወሪሓ። እሞ ሃብቶም እዚ ከምኡ ገብር ትብሎ? እዚ ይኮነን ካልእ ገብር። ሃየ ንጉሰ፣ ሃብቶም መቕሽሽ ዝህቦን ኣጆኻ ዝብሎ እንተረኺቡ ካልእ ገብር። ካብ ሕጂ ኩልና ንጠንቀቕ። ዝያዳ ዝያዳ ኸኣ ከምዛ ሰሎሙን ዝበለና ኣብ ኣካይዳና ጥንቃቐ ንግበር። ኣይንሕመቕ። ኣንትኒወ እንታይ እዩ ዝባልዓኸን? ከምዘን ተዓዲመን ከይደን ክንደይ በልዓየን ከይበሃላ ቐምጨ ዝብላ ሃፍታማት ኣንስቲ ኣስመራ መሲልክን? ዋይ፣ በጃኽን። ወሪድኒ። ብልዓ። እንታይ ኣባላልዓ ኣንስቲ ሃብታማት ደኣ? ኣይ ከም ዝባልዓ ሰራሕተኛ እንድየ ኣስቱኽ ኣስቱኽ ዘብሎ ዘለኹ። ዋይ፣ ኣይረኣኹን። ብልዕቲ፣ ብልዒ። ብልዒ እንዴ፣ ኣብኡ እየ ጸኒሐ ኣደይ፣ ብልዓ ጥራሕ ንስኽን። ምዃኑ እኳ ህይወተይ፣ ኣባልዓ ሃፍታማት ተበላዕክን መዓስ ይኽፍኣልኩም ኮይኑ። ግራውትኽን ብእኽልን ዘራእትን ንኣዳም ጎረሞ ኮይኑ ተፈጫሕኩም እንዲ ድብል ዘሎ። እስከ በላ ኣበይ ከድክን ርኢኽኖ? ሰምዐት እዝኒ ካባኽን። እንታይ ዲኽን ድበልክን ኣነስ ገዛና ከለኹ ምስ ሰብኣየ ደባእስ እኽሊ ብቁለ እንዲኽን ድበልክን። ዋ፣ እንታይ ዘባእስ እኽሊ እንትና ደደመት? ዝፋን ጓለይ፣ ኣዴኺ ከም ዘዋግዓንሲ፣ ስድራኺ ሎሚ ንምልእቲ ከተማና ቀለብ ዓመታ ዝኸውን እኽሊ ባዕሎም እዮም ክሓፍስዎ። ይግበረሎም ኣትን ኣደይ ደመት። እዞም ስድራይ ዝተወጽዕዎ መዓስ ውሑድ ኮይኑ። ኣገናዕ እዛ ጓለይ፣ ኣገናዕ። ሳላኺ እሞ እንታይ ዶ ስኢኖም እዮም? ለንዘበን ቆብዑ እኮ ሽሻይ ንሽሻይ፣ እኽሊ ንእኽሊ፣ መርዓ ንመርዓ ኢና ክንከውን። እዛ ገዛና ሎምስ ናብኡ እያ ትመስል ዘላ። ዝፋን ጓለይ፣ እዛ ዝበልክያ ሓቂ ድያ? እንታይ ደኣ ትደ? እንቋዕ ደኣ ስድራይ ማዕረ ጎረቤቶም፣ ማዕረ ደቂ ኣቦኦም ተሰርዑ እምበር፣ ካላ እንታይ ተረፈ? ከምዛ ኣደይ ደመት ዝበልኣ ገዛና እኽሊ ንእኽሊ ሽሻይ ንሽሻይ ክትከውን እያ። ካብተን ኣዴኺ ደመት ዝበልአን ሓንቲ ቆሪጽክለ ክመልእ እያ። እታ መርዓ ዲኺ? እወ። ሓቀን፣ ሓቀን እየን። ተድላ በል እስኪ ምጽለይ ኣነስ። ዋ። ዳብል ገይረ እየ። ኣንታ ተወልደ ዝቕድም ስታይ ካሴካ እዩ። ኣንታ ዛቲ ክቕድሐልና ኣሎ። ኦ፣ ዝሓወይ፣ ጥዕናኻ ከዓ እኮ የገድሰና እዩ። ንሱ ዛንብለካ ቀዲሕ ከም ቦታ ክፈል። ብቐደሙ ኣብ ኮፍ ኢልካ ዘይትፈልጥ ኮፍ ምስ በልካ እየ ናይ ቅድሚ ተወልደ ዘይምዃንካ ፈሊጠ። እዩ ዘለኒ መስፍን ሰሚረ ጸኒሐ። እንታይ ፈጢረ ሰይሩ መዓት? ደሓን ኣደይ፣ ከምቶም ቅድሚ ሕጂ መጺኦም ጓልኩም ሃቡና ዝብሉኹም ነበሩ፣ እንተ ደኣ መጺኦምኹም፣ ንዓይ ከይሓተትኩም ሕራይ በልዎም። ሕራይ። እቶም ዝሓቱ ግን ካብ ከተማ ክኾኑ ኣለዎም። ገደደ ይብላ ደመት። ዋይ፣ ኣቲ ዝፋን ጓለይ፣ እንታይ ደኣሉ እዚ ዘረባኺ? በቲ ሕራይ ትብሊ፣ በቲ ወዲ ከተማ ክኸውን ኣለዎ ትብሊ። ዋይ፣ እንታዋይ ወዲ ከተማ ደኣሉ ናባና መጺኡ ጓልኩም ሃቡኒ ዝብለና? ዝፋን፣ እንታይ ደኣ ኸ ደንደላ ትገብርላ ነዛ ሕራይ? እንታይ ደኣ ትደ? እዚ ኩሉ ዓመታት ኣብዚ ከተማ ተቐሚጠስ፣ ሕጂ ተመርዕየ ንገጠር ክኣቱ? እይ፣ ኣንቲ ዝፋን ጓለይ፣ እዚ ሓዳር ከተማ ዲኻ ሓዳር ኢልክዮ? ዘይ ብኽራይ ገዛን ብሸመተ እኽልን እዮም መሃንኖም ጠፊእዎም ዘሎ። ኣይወ፣ ኣይወ። ሕጂ ናይ በዓል ጓለያ ክሓድጉ፣ በዓል ወደያ ከፋሊ፣ በዓል ወደያ በረምበራስ ተኸስተ፣ ናይ በዓል ጓል፣ ኣንቲ ሽሞም ሃብኒ። ያ፣ ሽሞም ትጥፋእ፣ እዞም ሰብኣይ እዚኦም ከ ኩሉ ግዜ ሽሞም ምስ ጠፍኣኒ። ነያ ገብረየናስ ዲኺ? ሽም ክትረኸብ። ዋይ፣ ገብረየናስ ኢልካ ዶ ኸ ሽም ኣሎ እዩ ጓለይ? ዋይ፣ ኣቲ ኔወ፣ እቲ ሰብ እንዳኣሉ ገብረየናስ ኢሉ ዝጽውዖም እምበሪ፣ ገብረ ዮናስ ደኣ ጥዑም ሽም እባ። ፈልጥ። ዋይ። ሕጂ ናይ በዓል ጓል ገብረየናስ ሓዳርሲ፣ ኣስመራ ወጺአን ግድግዳ ናይ ዝተኻረያ ዶ ሓዳር ተቖጺሩ? ሓራም እየ ዝብለክን ደመት ሓፍተይ፣ ካብታ ናታተን ሓዳር፣ እታ ናተይ ናይ ገጠር ሓዳር ትሕሸኒ። ወይ፣ ተወሓደ እንተወሓደ፣ ካብ ደንበ ናብ ምድሪ ቤት፣ ካብ ምድሪ ቤት ናብ ውሻጠ፣ ካብ ውሻጠ ናብ ሕጓ፣ ርኹብ ኮንካ ንእሽተይ መረባዕ እንተሃልያትካ ኸኣ፣ ናብ መረባዕ እንዳተዘራጋሕካ ምንባር ዶ ሓይሽሲ፣ ከም ዝተዘርአ ከብቲ ኣብ ግድግዳ ተዓጺኻ ምንባር። ዋ፣ ኣንቲ ኒወተይ፣ መዓስ እሞ ሓሲኽን ኮንክን? ደይቲ በስመራ ዘሎ ወደይ ዝነብሮ ዘሎ ናብራ፣ ደይታ ትብልኣ ዘለኽን እያ። ዋይ፣ ኣንቲ፣ እታ ገዝኦም ክንዛ መቓብር እያ። ሓንቲ ዓራት መደቀሲ ምስ ኣእተኻላ፣ ካልእ ኣቑሑት ኣይትቕርቅረላን ኢኻ። መኣዶም ኣብ ብርኮም እዩ። ኣነ ኸይደ፣ ኣንታ ወደይ መዓረይ፣ ቦቦኻ ከይተርግመኒ። ዝኣክል ዝመስል ናብራ ገዲፎምልካ ኣለዉ፣ ንዓ ኣብዚኣ ተቐመጥ ኢለዮ። ካብኡ እታ ሰበይቱ ትገድድ። ካብ ኣስመራ ኣይንወጽእን ኢና። ዝጸበበ ተጸበበ ኣብዚ ሕሸና ኢላ ምስ ተዛረበትኒ፣ ካብኣ ቀቢጸያ። ምዃን ኣይወለዱን፣ እታ መኣዶም ኣብ ብርኮም እያ። ጽባሕ ንግሆ ክልተ ርእሶም፣ ሰለስተ ርእሶም፣ ኣርባዕተ ርእሶም ምስ ኮኑስ ኣብ ምንታይ እዮም ዝኾኑ? እዋይ። ወዮ ደኣ ቀዲምክናን እምበር ናብ ከምኡ እንዲ ክመጻክን ኢለ ነይረ። እዛ ጓል ሓድጉ ዝብለክን ዘለኹ ስድራኣ ጎረቤትና እዮም። እወ። ሓላላት ጥዑማት ከኣ እዮም። ሓደ መዓልቲ ወየን ኣዲኣ ኣብ ኣስመራ ግዲ ገለ ነገር ነይርወን ኮይኑ ክኸይድ ደልየ እሞ ኣሰንያኒ ኢለናኒ። ኣሰንየየ ንኸደልክን። ናበይ ኣንተን? ናብ ኣስመራ። ሕራይ። ደሓር ናብታ ሰንያኒ ዝበላኒ ቦታ በጺሕና። እወ። እቶም ገዛ ዘይንሱ እንተበልካ ርኹባት እዮም፣ ሃብታማት እዮም። ክንደይ ሽሻ እዩ፣ ጽቡቕ መዓልቲ ኣውዒሎምና። እወ። ብድሕሪኡ ኣማስያና ምድቃስና ናብ እንዳ ጓለን ንኸደልክን። ናበይ እንዳ ጓለን? ናብታ በስመራ ትቕመጥ። እታ ገነት ድያ? እወ። ሃየ እስከ በላ። ቅድሚ ሸዓታ ገዛ ኣትየያ ኣይፈልጥን እየ። እዋእ፣ ኣብታ ገዛ እትው እንተበልካስ፣ ሓራም እየ ዝብለክን ደመት ሓፍተይ። እታ ገዛ ግፍሓ፣ እታ ኣብ ገዛይ ዘላ ንእዲ መርዓውቲ እኳ ትገፍሕ። ወይ ህይወት ጋዶ ረኺብክ። ባዕልኽን ኣብ ጋቢያ ኣቲኽን? ጋቢያ እንተበልኹን ከ፣ ጋቢያ ብጋቢኡስ፣ ጋቢያ ናይ ጭሩ ገበላ እምበር። እዋይ። ደሓር ኮፍ መበሊ ስኢንና፣ ብኽንደይ ገደል፣ ብኽንደይ ጣጣ ኮፍ ንብለልክን። ፍሕትሕት የለ፣ ምዝርጋሕ የለ። እዋይ። ዋይ። እታ ገዛ ባዕላ ከምዚ መይቱ ዝተገንዘ ሰብ ገኒዛትናስ ኮፍ። ወይ ጣጣ፣ ባዕልኻ ተምጽኦ ፍርዲ? ሓቅኽንዎ ባዕልኻ ተምጽኦ ፍርዲ። ሓራም እየ ዝብለክን ደመት ሓፍተይ። እዋይ። ከምዚ ንሕና ምዉታት፣ እታ ገዛ መቓብር ኮይና እንካ ተሰማዓትኒ። ኣርባዕተ ቆልዑት ከኣ ኣለውዎ። ዋው! ሕጂ ጉድ ኣምጺኽን ህይወት። ወሪድኒ። ጉድሲ ባዕሎም እዮም ፈጢሮም። ዋ! ኣቤት! ኣንታ እዞም ገዛ ሓደጋ ወዲቕናዮም። ኣበይ ከደቅሱና እዮም ኢለስ፣ ኣብ ክንድኦም ዓቕለይ ጽብብ። ድራር ተበሉናስ ተደሪርና፣ ቡን ተበሉናስ ሰቲና። ከይበላዕክን ከይሰተኽን? እዋይ፣ እንታይ ደኣ ክገብራ፣ ኣበይ ኮይና ደኣ ክትገብረለን? ወይ፣ ዋላ ተደለና ኸ፣ ኣበይ ክቕመጥ፣ ኣበይ ክቕሎ? ደሓር ጓለይ፣ እዋን ድቃስ ኮይኑ እታ ጓለን ንዕነ በላ ከተዕርፋ ትብለና። እንታይ ምድቃሱ? ኣበይ ከተደቅሰክን? ኣብኡ እንዲ ጭንቂ ክመጽእ። ዋይ። ሓፍትኽን በዛ ልበይ። ዋይ። ኣብዛ ዘለናያ ደኣ ኮፍ ኢልና ንሓድር እምበር ኣበይ ክንድቅስ እብል። እተን ኣዲኣ ኸኣ ትቕብል ኣቢለን ኣበይ ይብላ። እንታይ ደኣ ክብላ? ደሓን ኣትደይ። ኣብዚ ዓራት እንዶ ደይባ ትብለኒ። ዋይ ኣታ ጓለን እንታይ እየ ዝገብረን ኢላ እንዲ ዓቕላ ጽብብ ኢልዋ። እወ። ደሓር ከምኣ ምስ በለትናስ ካብዛ ዘለናያ ብድድ ብድድ ኢልናስ ናብቲ ዓራት ደይብና ከምዛ ቆልዓ ኩድም ኢልና ቀባሕባሕ ንብለልክን። ዋይ። ወይ ጉዳ። ደሓር እዋእ ኣንታ ምንታይ ኢና ንሓድሮ ኢለ በዛ ልበይ እንዳሓሰብኩስ ነቶም ኣርባዕተ ደቃ ኣምጽእ ኣቢላስ ኣብዛ ዘለናዮ ዓራት ኮፍ። ምሳኹም? እጀ ደኣ። ዋይ። ደቀይ። ሓፍትኽን ገደደ ይብላ ደመት ኢለስ ስቕ። ደሓር ነቲ ጋዕ ገልጠማ እክብክብ ኣቢላ ኣብታ ጸግዒ ነይራታ ሓንቲ ዓባይ ሳንዱቕ ነቲ ገለ ገለ ንብረታ ናብኣ እትው ኣቢላ ዕጽው። ከብሒ እኳ እዩ ተረኺቡ። ጓለይ ክዳንካን ስልማትካን ከኣ ኣብ ሳንዱቕ ተቐምጦ እምበሪ ጀበናን ፈናጅልን ኣይ ክልነልናክን። ሓራም። ትሕልነክን። ሓራም። ያኽን ደመተ። ደሓር መሊሳ ነቲ ፋርኔላ፣ ነቲ ሰንኬሎ፣ ነቲ ድስቲ ምስቲ እክብክብ ኣቢላ ኣብ ልዕሊ እቲ ሳንዱቕ ተቐምጦ። ኣነ ኸኣ ዋዕ፣ እንተ እንታይ እያ ትገብር ዘላ እዚኣ? ንሕና እታ ናይ ኮፍ መደቀሲትና ሒዝና ኣለና። ተደልያ ግዳ ከምዛ ናህና መደቀሲ እያ ዘይትደሊ ይብለልክን። እቶም ቆልዑት ከኣ ይዋኣት እዮም። ዋይ፣ ኣታ እንታይ እየን ዘን ኣንስቲ ኣቑሑትና ዘጠራንፋ ርጉማት ኣንስቲ መጺኤናና ኢሎም ግዲ ኮይኖምሲ ዓይኒ ዓይንና ክጥምቱስ ንቑጽ። እነ ደቀይ። ወይ፣ ኣነ ኸኣ። ወይ፣ ዋይ ደቀይ፣ መስያ ደኣ እምበር ሓቅኹም። ኣቑሑትኩም ዘጠራንፋ ርጉማት ኣንስቲ መጺኤናኹም። ደሓር ካብቲ ትሕቲ ኮፍ ኢልናሉ ዝነበርና ዓራት ከመይ ዝበለ ፍርናሽ ጉርትት ኣቢላ ተውጽኣልክን። እንታይ ክትገብሮ? ጸኒሕና እንዶ። ነቲ ፍርናሽ ኣብታ ጸባብ ገዛ ዝርጋሕ ኣቢላስ፣ ኣንሶላ ዲኽን ክትብላ፣ ኮቦርታ፣ መተርኣስ ገይራስ፣ ንዕነ በላ ደቅሳ ምስ በለትና፣ እዚ ተጻዒኑና ዝነበረ ጽዕነት ፍኹስ። ፍኹስ። ወ፣ ዋ። ደሓር ከኣ ኣብቲ ትሕቲ ዓራት፣ ወይ፣ ኣብቲ ትሕቲ ዓራት ኣንጺፋ፣ ነቶም ዕብይ ዕብይ ዝበሉ ደቃስ፣ ንዕኖ ደቅሱ ምስ በለቶም ሲዋኣት እዮም። ከምዚ ናብ ጋቢያ ትኣቱ ዘላ ኩርኩር፣ ውርድ ውርድ ኢሎም ድንን ኢሎም ስድርግም። ውይ፣ በጃኦም እንተሓረዱ። ዋይ። ወይ። ወይ ደቀይ። ደመተ። እዋይ። ኣንታ እዚ ድውይ ተጠባባይ ክብልዎስ ብሓቆም እዮም ኢለስ ነዛ ነብሰይ ምንን ኣቢለያ። ቁሩብ ጽንሕ ኢሉ ወዮ ሰብኣያ መጻልክን። ፈለማ እኳ ሰንቢዱ። ደሓር ግን ተዋዛያይ ይመስለኒ። በዛ ዋዝኡ ገይሩ፣ በዛ ዕላሉ ገይሩ ኣስሒቕ ጸኒሕና። እወ፣ ብሩኽ ኮይኑ እኳ እዩ። እወ። በል ኣብዛ ደቂስክንኣ ዘለኽን ኣይትድቅሳን ኢኽን፣ ንዕነ ደኣ ናብዛ ዓራት ደይባ ብለና። ንሕና ኸኣ፣ እይ፣ ደሓን ደቂስና ኣለና ተበልናዮስ፣ ክሳደይ ንኻራ ኢሉስ ኣቕብጥ። ደሓር ተን ሓማቱ፣ ህይወተየ፣ ሰብኣይ ጓለይ ይፈልጦ እየ። እንተምጽኢ መልሳን እዩ፣ ንዓናይ ደኣ ንደቅስ ኢለናኒ። ዋ፣ ብድድ ኢልናስ ናብቲ ዓራትና ድይብ ኢልናስ ደቅስ ኢልና ሕድር። ንምሸቱስ ቀዲክን። ኣንትን ህይወት፣ እሞ እዚስ ናብራ ድዩ? እቲ ፈጣሪ ድሃበካ ኣብ መሬትካን ኣብ ጤሳኻን ክድ ውዒልካ ዘይትውድኦ ጎልጎል፣ ርኢ ውዒልካ ዘይትውድኦ ሰማይ ሂቡካ ከሎሲ፣ እቲ ኣምላኽ ድሃበካ ተሓሲምካስ ኣብዚ ክትነብርሲ ጽቡቕ ድዩ? ኣይ፣ ግፍዒ እያ። ግፍዒ እያ እዚኣሲ። እዝጊ ፍለጠክን ደመተይ፣ እዝጊ ፍለጠክን። ሓቂ ሓይሽ ኣነ እኳ እቲ ምክብባሮም፣ እቲ ምጥባቦም፣ እቲ ፍቕሮም ኣሐጒስኒ እዩ። ነቲ ሰብኣይ ግና ሒዘሉ፣ ሒዘሉ። ኣንቲ ጓለይ፣ እዚስ እንታይ ኣእትይዎ እዩ? ኣብቲ ዓዲ ከይዱ ከመይ ዝበለ ደራሽ ህድምኡ ሰሪሑ ምስ ስድርኡ ዘይነብር እዩ። እንታይ ገበርዎ እዞም ደቁን እዛ በዓልቲ ቤቱን? ኣብዛ መቓብር ትመስል ጸባብ ገዛ ከም ሆየ ሆየ መስቀል እንዳተሰገሮም ብሽግር ዝነብር ዘሎ ኢለ ግርም ኢልኒ። ኦይ፣ ንሱ ኸኣ ትብላ ኣለኽን ህይወት። ብዓብዩ ናይ ጥዕና ጸገም ኣሎ። ሸሞንተ ትንፋስ ኣብ ሓንቲ ገዛ ተቐራቒሮምሲ፣ እቲ ትንፋስ ኣሎ፣ እቲ ፈሲ ኣሎ፣ እቲ ሽንቲ ቆልዓ ኣሎ። ዋይ! ኩሉ ኩሉ ተሓዋዊሱ እኳ ሱርናኻ እዩ ክጨደካ ደሊ። ዋይ፣ ክና በጃኸ። እምበር ከንቲ እንደመት ሓፍተይ፣ ዓዲ ዘይብሉ፣ ጤሳ ዘይብሉ ከምኡ እንተገበረስ፣ ሕራይ ደሓን ጸጊምዎ ትብሎ። ኣነ ዝገርመኒ ዘሎ እኮ ናይዞም ከመይ ዝበለ ኣዳራሽ ህድሞ፣ ከመይ ዝበለ መረባዕ ኣብ ዓዶም ገዲፎም፣ ኣብ ኣስመራ ኣብ ጸቢብ ገዛ ተኻርዮም ብሽግር ዝነብሩ ዘለዉ ሰባት። እንታይ ኢና ንብሎ? እሞ ሕጂሲ፣ እዚ ኩሉ ክትዛረባ ጸኒሕክንሲ፣ እንታይ ኢኽን ክብላ ደሊኽን? ኣነ ዶ? እዋእ። ዝፋኔ፣ ንዝመጻኪ ደኣ ስቕ ኢልኪ ሕራይ በሊ እምበር፣ ወዲ ከተማ ክኸውን ኣለዎ ኣይትበሊ። ኣብ ከተማ እውን እኮ ከምዛ ክንብላ ዝጸናሕና ካብ ናይ ገጠር ዝኸፍአ ሕማቕ ናብራ ዝነብሩ ኣለዉ እየ ክብላ ደልየ። እዋእ። ሓዳር ከኣ ጨው ጥዒምካ ኣይመጽን እዩ። እወ። ካብ ጓለይ ጨው ጥዒምካ ኣይመጽን እዩ። ኣይመጽን። ኣባልዕቲ ብላዕ እንዶ ግዳ፣ ከም ልብኺ ብላዕ፣ ግበረልኪ ብላዕ፣ ጥራሕ። ህይወተይ ኣንቲ ደህያን ኣብየን፣ ብላዕ እንዶ። ኣንቲ ብላዕ እንዶ። ዋይ፣ ኣደይ ብላዕ። ገዛናስ ኣብየን እንዴ? ኣልዕልዮ፣ ኣልዕልዮ፣ እዛ ጓል ተግበረት ማኣዲ። በሊዕና እንዲና ከዓ መጺና። ከመይ ውዒልኩም? ከመይ ውዒልኩም? ደሓን ዲኹም? እንታይ ድስተ ደኣ ከምጸልኩም? ውዑይ ሻሂ ዶ ምምጽእ? እዋ፣ ምሸት ምድሪ ደኣ እንተኾይኑ ሻሂ ዝሸጥኩ። ብዘይ ብኡ ኸኣ እታ ማሽን ተባላሽያ ዘላ። እንተደለኹም ካልእ መስተ ከምጸልኩም። ወይ፣ ኣንታ እሞ ውዑይ ነገር እንድሕር ዘይብላ እሞ ንኸይድ እምበር ኣብ ካልእ ማይ ንስተ። እዚ ኸኣ ኣኺልዎ ከምዞም ቆልዑ ሻሂ ጥራይ ክሰቲ ክነብር። ኣታ ሓደ ሓደ ግዜስ ከም ሰብኣይ ትርር ዝበለ መስተ ስተ። ከም ቆልዓ ሻሂን ጸባ ጥራይ ክትብል ኣሪካ። እዋ። ኣታ ኣነ ዝሓፍተይ፣ እቲ ኣልኮላዊ መስተ ስለ ዘይሰማማዓና እምበር መዓስ ፈቲና? ንነብስኻ ሽኮር ጥራይ እንድሕር ለማሚድካዮ ደኣ ኣልኮል ከመይ ገይሩ ክሰማምዐካ? ሓደ ሓደ ግዜስ ኣልኮል ኣልኮል እናጨናኻ ደኣ እቶ። ኣታ እዘን በዓል ኣዴታትና እኮ ኣብ ሰሙን ኣረቂ እንድሕር ረኺበን ክልተ ሰለስተ ፍንጃል ግባእ ብላና ዝኸዳ። ኦ፣ ኦ፣ ንሱ ኸኣ ሃለውለው እባ ትብል። ወደይ ንስኻ ጽቡቕ ኣለኻ። ነብስኻ ዝሰማምዖ በሊዕኻ ሰቲኻ። ኣንታ እዚኣ መን ክትሰምዓ ኢልካ እያ? ከተስሕተኒ ኢላስ ክንደይ ግዜ ድየ ጻዕሪ ትመስለካ? ኣይ፣ ኣይ፣ ኣስሓቕክንከ። እሞ ሕጂ ንስኽንሲ ወዲ ገጠር ዶ ወዲ ከተማ ኣይትበሊ? ኣንትን እንታይ ርኢኽናሉ እኳ ይብለክን ኣለኹ። ካብዚ ንላዕሊ ምርኣይ እሞ እንታይ ክህሉ እዩ? ክንስቕ በላ። ከመይ ዝበለ ወረጃ ወድሲ ጥዕና የብሉን ክትብሎ? ጥዕና በዚሕዎስ ንዓይን ንዓኽን እኳ መማቐለና። እንታይ ኢለሉ? ኣንትን ዝፋን ካብ ቤት ማእሰርቲ ዝወጸትሉ በጊዕ ጎሲሱ ክመጽእ ከሎ፣ ስነይ ሸሪፈ እኳ ደይበልክናት። ብሰናይ ኩርምትኽን ክትሙኽሙኽኦ ከለኽንሲ፣ ናይ ጥዕና ደይብሉ ሰብ በጊዕ ኣይበልዕን እየ ኢላ ደይ ትብላ። ሽዑ እሞ ሕሙም ምዃኑ ዘይፈለጥኩ። መዓስ ደኣ ፈሊጥክኖ? ብድሕሪኡ ከም ሰራቒ ናብዛ ገዛ ጓለይ ክመላለስ ምስ ጀመረ። ክንለሰቕ በላ። ኣራንሽን ኮኪላን ተማሊእልና ከይከውን እንዶ ግዳ ተቐሚጥዎ ደሎ ሃሰስ በልኦ። ኣየይ፣ ኣነስ ንብረቱ ይሕዝ ገንዘቡ ይበልዕ። ዋይ፣ ኣብ ከምዚ ዲኻ በጺሕካ? ደሓን በል፣ ትሪኣኒ እንዲኻ። ዋይ፣ ኣንቲ እንታይ ኣቢሱክን? እንታይ ኣቢስክን? ካብዚ ንላዕሊ እሞ እንታይ ክደግም እዩ? ደመት፣ እቲ ዝፋን ጓለይ ኣብ ገዛኽን ከላ ካብ ቤት ማእሰርቲ ምስ ወጸት ላዕልን ታሕትን ክብል ከሎ ከስተብህለሉ ነይረ እየ። ብድሕሪኡ ኸኣ ንሓውኽን ናብዛ ገዛ ሒዝክንኦ ምስ መጻኽን ኣብዛ ገዛ ከም ዝጸንሓኩም ሓቢሮምኒ። ሕጂ ኸኣ ትርእይኦ እናሃልክን ከም ሰራቒ መባእ በዓል ላፋለፍ ግዲ ኮይንዎ ንዓይን ንዓኽንን ምስ ረኣየ ቀዘዝ ቀዘዝ ኢሉ ኮፍ ከይበለ ከይዱ። እንድዒ፣ እንድዒ ደመት፣ ኣነ እዚ ወዲ ኩሉ እንትንኡ ተረኣኽዎሲ ዋላ፣ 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 ዋላ ደስ ኣይበለንን ዘሎ። ዋይ፣ መሳርሕተይ ኢሉ እንዳኣሉ ኣብዛ ገዛ ምልስ ምልስ ዝብል ድህልትን ህይወት። እንድዒ፣ ፈሪሀ ደመተይ፣ መሳርሕትኻን ቀራቢኻን እንዳኣሉ መልኣኽ ተመሲሉ ዘጋግየካ። እዎ፣ በላ ዝፋን ከይትሰምዓክን። እንኮስ ጣቋ ደለዎ መቕርብ ደኣ ኩን እምበሪ፣ ወሸላ ዓቢጥዋ። ኣነኒ፣ ዋይ፣ ደመት፣ ትምጻእ እንዶ ብዛ ቅድሜኽን ክዛረባ እየ ሕጂ። እንታይ ክትብላ? እንታዋይ እዩ ናብዛ ገዛ ከእትው ውጽእ ዘብዝሕ ዘሎ ወዲ ብላ ግዲ። እዎ። ከምኡ ኣይኮነን ህይወት። ሓቂ ተሊክን ኣነ ምስ ከድኩ፣ ናይ ኣደን ጓልን ጌርክን ትዛረባ። ኣነ ከለኹ እንተሓቲትክንኣ ግን፣ ኣነ ዝፋን እፈልጣ እንዴ። ከምዛ ሓራስ ነብሪ ንኹላህና ክትጽብረና እያ። ዋ፣ ወይ። ኣትን ደመት፣ ንስኽንስ ወላዲታ እንዲኽን እንታይ ማለትክን እዩ? ህይወት፣ ንብለክን ዘለና እንደ ስምዓና። ኣነ ሳዕ ድኸይድ ጽንሓ። እምበር፣ ኣነ ንዝፋን ነብሳ ካብ ዝጥርጥራ ወርሒ ገይረ ኣለኹ። ሕጂ ግን ናይ ጣዕሚ ደኣ በሎ እምበር፣ እቲ ነብሳ እውን እኮ ሕስስስስ ኢሉ እዩ ዘሎ። ግን ንስኽን ሕጂ ከይተሃወኽክን ስቕ ኢልክን ኣስተበላላ። ደሓር ምስይ ምስ በለ ብዋዛ እንዳዕለልክን እንዳጨረቕክን እንታይ ከም ትብለክን ኣዋህልላ። ሓንቲ ኣንፈት ዘይትበክን እንተ ደኣ መሲላ ወይለከ። ካባኽን ላዕሊ ደኣ መን ክዛረባ? ንስኽን እንዲኽን ወላዲታ። እዛ ጓለይ እንታይ ጸገም ክትክን ትሓታ? ወይለ። ዋው፣ ህይወተይ። ግን ኣነስ ነብሰይ እዩ ነጊሩኒ። ዝፋን ጓለይ። ባናና ኣራንሺ ካብ ዘይንብላዕ ዓመትና ኮይኑ ይሃብና ደኣ። በስመ ኣብ ወወልድ ወመንፈስ ቅዱስ። ኣነ ከምኡ ይወጻኒ። ፈልጠኪ እንድየ ኣደ። እዚ ግን ከምቲ ንስኺ ትሓስብዮ ዘለኺ ኣይኮነን። ኣጆኺ በሃሊ እየ። ክጽግመንን ክሓስመኒ ከሎ ደድሕረይ ዝጎይ፣ ጽብብ ክብለኒ ከሎ ኸኣ ራህዋ ዘምጽኣለይ ወዲ እዩ። ከምኡ ምዃኑ ደኣ ንሪኦ እንዲና ዘለና። ዋይ፣ ኣትን ህይወት፣ በስመ ኣብ ኢልክን እዛ ባናናን ኣራንሽን ዘይተብልዓና ጓል እያ። ዋይ። መርሃዊ እዩ ትብለክን ኣላ። መርሃዊ ግበረልኪ ኢልክን ክንዲ ትምረቓሲ፣ ዋይ፣ ኣብ ዘይመንጠቢትክን ኢድክን ከተእትዋ? ዋይ። ከምኡ ኮይኑ ስንካ ስቕ ኢልና ኣለና። ንኺድ ኣባ ንቦታ ሻሂ ተርፈና። ቡን ገርና ኸዓ ገዛና ንኺድ። ቻው ሓሙስ። ኣባ። ዮሃንስ። ዓርክኻ ዝገበረሎ እሞ ዶ ክነግረካ? መን ዓርክያት? ዋ፣ ብጀክኡ መን ኣለካ ድዩ? ወልደ? ተወለወ። ሂመት ወልደ። እንታይ ከም ዝኾነ ኣይፈልጥን፣ ዝሓረቐ እዩ ዝመስል ነይሩ። ጨው ቀትሪ ብዛ ገዛ እዩ መጺኡ። ነዘን ዊስኪ ልኽልኽ ዓቢሉ ንኸይዱ። ኪዲ ኣምነክነ? ዋ፣ ኣይ ባዕለይ እንዲ ክቐድሐሉ ውዒለ። እመነኒ ትእመነኒሲ፣ ሰትይዎ ዘይፈልጥ ዊስኪ እዩ ሰትዩ ከይዱ። ድሕረይ ስና ዝመጽእ ነይሩ? ኣይጸንሐን ደድሕሬኻ። ወደለይ ካደ ነይሩ? ዋ፣ ከመይ ኢለ ክብሎ? ኣይ ከም ዝተቖጥዐ ኣንበሳ መሲሉ እንድዩ ነዛ ክውሕጠኒ፣ ነዛ ክውሕጠኒ ደልዩ ዝወዓለ። እሞ፣ ናበይ ከይድ ደኣ ትብሊ ሕጂ? ክኸይድ ከሎ ቻው ዘይበለኒ። ነዛ ገዛይ ካልኣይቲ መዓልቲ ከምዛ ዘይምለሳ፣ ነዘን ሕሳብ ድርብይ ኣቢሉለይ ከይዱ። ንገዛ ዶ ከይዱ ኸውን? ንዓርክኻ ደኣ ቀልጢፍካ ረኺብካ እለዮ እምበሪ ዝሓረቐን ዝነደረን ዝመስል ነይሩ። ስኢነዮ እንድየ። ዋእ፣ ኣንታ ኣየንቲ ገፋሕ ከተማ ሃልያትና እያ። ኣብዛ ከተማ 5 ደቂቕ ኮለል ኮለል ተልካ ኣብ ገሊኡ ክትረኽቦ እንዲኻ። በላ በላ ኸድና በላ። ኪድ ደኣ ኪድ ቀልጢፍካ ርኸቦ። ገለ ከምፀልኩም ደምሴ ሃብቶም? ዊስኪ ዶ ክንቅይር? እኔ ቢራ ብቻ ነው የምጠጣው። ዊስኪ ምናምን አልጠጣም። ቆልዓ ሒዝኪ ጸኒሕኪ ኮይኑ እምበር የድልየና እኮ። ኣምጽልና። ዋእ፣ ዘይሃጹ ቅጥው ኢና ክንዕልል ጸኒሕና። ዘይትጽውዓኒ ነበርካ። መቸም ምክብባር ጽቡቕ እንድዩ። ንዕላልኩም ከኣ ክንሰብሮ ከኣ ኣይደለናን። ንወጺዕኩም ጸኒሐ ኣይትሓዙለይ። ደህና ደህና፣ ምንም ችግር የለም። እሺ፣ እሺ። ልቢ ሃባ እምበሪ፣ እዞም ገዛ ደኣ ተቓሊዖም እንድዮም። እዋይ፣ እዘን ኣዲኣሲ ካብታ ዝበልኣ ከይወጻ። ምዃን እኳ ንሱ ደልያ እንድያ ካብቲ ገዛ ወጺኣ ዝኸደት። በቃ ሓቃ። እንታይ ክትገብር እያ ስጋዕ ክንድዚ ዕድመኺ ጓል ትዕቆር? ሓቃ እያ ሓቃሲ። ዝፋን ጓለይ፣ ስራሕ ክወዲእኪ እንተኾንኪ እስከ ሓንሳብ ንዒ በዛ ጥቓይ ኮፍ በሊ። ናይ ደሓን? ዘሰንብድ የብልናን። እንታይ ደኣ ትስንብዲ? ናይ ደሓን እዩ። ምስንባሰይ ሰንበድኩም። እቲ ኣዘራርባኺ እዩ ገሪሙኒ እምበር። ገሪሙኪ ዶ? ምግራም ደኣ ክገርመኪ እዩ ወይ? እዛ ማዕጾ ከም መገፍትን ኣብልያ። ንዒ ሓንሳብ እዛ ጓለይ። በሊ ዝፋን ጓለይ፣ ክሳብ መዓስ ኢና ፈሪሕናኪ ስቕ ክንብል? ኣይርኣትኩም ክትፈርሕኒ ትደልዩ? ምፍራህ ደኣ ፈሪሕናኪ እባ እቲ ዝፋነይ። ምፍራህና ኸኣ ሓቅና ኢና። ዘየፍርህ እዋን፣ ዘየፍርህ ኣነባብራ ኣይኮነን ዘለናዮ እዚ ግዜ። ብፍላይ ንስኺ ኸኣ ካባና ካብ ቤተሰብኪ ተፈሊኺ ንበይንኺ ኢኺ ኣብዛ ከተማ ትቕመጢ ዘለኺ። ንበይና ትናበር ጓል ከኣ ዘይሓሰበቶ፣ ከጓንፈኒ ክእል ኢላ ዘይገመተቶ ጸገም ከጋጥማ ክእል እዩ። ዝፋነይ፣ ኩሉ ግዜ ጽቡቕ ጥራይ ኣይኮንካን ትረክብ። ሓደ ሓደ መዓልቲ እውን ሕማቕ የጓንፈካ እዩ። ንስኺ ኸኣ እዚ ነፍስኺ የስተብህለሉ ኣለኹ። ረኺብኪ ዘሎ ርከብ። ካባይ ካብ ወላዲትኪ ሓሊፍኪ ንመን ዶ ክትነግርዮ ኢኺ? ኣቲ ኣደ እንታይ ክትብልኒ ዘለኺ? ኣነስ እዛ ዝብላ ዘለኹ እብለኪ ኣለኹ። እሞ ትብልዮ ዘለኺ ርድኣኒ የለን። ኣይ፣ ምርዳእስ ርድኣኪ እዩ ዝፋን ጓለይ። ንሕና ዓበይቲ ንመዝን ኢና፣ ነስተብህል ከኣ ኢና። ንሰብ ብኣጠማምትኡ፣ ብኣካላቱ እውን ከይተረፈ ንመዝኖ ኢና። ከሕጽረልኪ፣ ቀዳማይ፣ እዚ ኣብዛ ገዛ እትው ውጽእ ዝብል ዘሎ ወዲ እንታዋይ እዩ? ካልኣይ፣ ዝፋን ጓለይ፣ ኣይትሓዝለይ ደኣ እምበር፣ እዚ ነፍስኺ ሕፍስፍስ ኢሉ፣ እዛ ገጽኪ ወዝግብርብር ኣቢላ ኣላ። ካብ ንኣቱ ኣትሒዘ ኣስተብሂለልኪ ኸኣ፣ ካባና ተኸዊልኪ ጡፍ ጡፍ ክትብሊ ውዒልኪ። ንደገ እትው ውጽእ እንዳበልኪ ትገብርዮ ዝነበርኪ እውን ኣስተብሂለልኪ እየ። ዝፋነይ፣ ጽባሕ ንግሆ ተሓቢኤን ዝጠነስኦ ሰብ ኣኪበን ሓርስኦ ከይኮነኪ። ብዓቢኡ ንዓኺ፣ ብድሕሪኡ ኸኣ ንዓና ንቤተሰብኪ ሽምና ከይከፍእ፣ ዓሌትና ከይጽልም። ዝፋነይ፣ እታ ኣጋጢማትኪ ዘላ ጸገም ንዓይ ነዴኺ እሞ ንገርኒ፣ ምስ ኣቦኺ ተማኺርና ሓዲኡ ክንገብር። ዋ፣ ዝፋን ጓለይ፣ ኣይትንብዒ ትነባብዒ፣ ከላእ ትንብዓዮ። ካብ ኮነ ናተይ ኢልካ ካብ ምቕባል ሓሊፉ ዝግበር ነገር የለን። ኣቲ ዝፋነይ፣ ብዓቢኡ ካብዚ ዝኸፍእ ሞት እኳ ዘሎ። ሓንሳ ጓለይ። ኣያ። ኣኸየይ። ዝፋን፣ እዚ እኳ ንስኺ ኾንኪ ክሳብ ሕጂ ተጠንቂቕኪ ጸኒሕኪ እምበር፣ ከተማ ደኣ ከተማ እንዳኣሉ። እዛ ጓለይ፣ ሓድራር ዓይኒ ትንብዒ። እምባ ንጉሰ ሓወይ፣ እዚኣ ደኣ እሞ መፋትሕ ከምጽእ ክኸይድ እምበር ገዛ። ከምኡ ዶ ሓይሽ? እወ። ደሓን። ኣብ ገዛ ከምጽእ ክኸይድ። እሞ ተወልደ፣ ንዓሞ። ሓደ ነገር ክብለካ ደልየ። ብዛዕባ እንታይ? ኣነ እዚ ምስዞም ሰባት ትገብሮ ዘለኻ ምምላስን ምትራኽን ጽባሕ ንግሆ ተገልቢጡ ከም ዝሃስየካ እነግረካ ኣለኹ። ተፈኛ በጃኻ ንጉሰ፣ ሓቂ ካብ ሓቅነቱ ይሓልፍን። ሓቂ እውን እኮ ካብ ተቐብረቶ ክሳዕ ትወጽእ ከም ትሃስየካ ትፈልጥ ኢኻ ንስኻ። ሓቂ ዝሓዘ ሰብ ክህሰ ርእየ ስለ ዘይፈልጥ በፍጹም ክኣምነካ ኣይክእልን። እዋእ። እወ። በል ደሓን። ሓንቲ ንስኻ ብቐረባ ትፈልጣ ሰብ ኣብነት ከምጽኣልካ እየ። እዞም ሰባት እዚኦም ንዙፋን ክኣስርዋን ከከላብትዋን ከለዉ ሓቅነት ሒዞም ድዮም? እንታይ እሞ? ዝሓዝዎ ሓቅነት ስለ ዘይነበረ ከኣ ብሰሙና ተፈቲሓ። ዋላ ንሶም ከ ኣብ ምንቲ ምንታይ? ብዓብዩ ንዓ፣ ብድሕሪኡ ከኣ ንስድራን ንዓናን ኣከላቢቶምናን ኣሻቒሎምናን ዶ? እሱ ደኣ እወ። ሓቅነታ ክሳዕ ዝረጋገጽ ኢሎም ዶ ኣይኮኑን ደም ደንቡዕና? ሕጂ ኸኣ ንዓኻ ወላ ንሓንቲ መዓልቲ ትኹን ስለምንታይ ከምኡ ዓይነት ክገብሩ ኸኣ ዕድል ትኸፍተሎም ኣለኻ? እታ እዚኦም ኩሉ ነገሮም ተዃሉ እዮም በጃኻ። ተዃሉ ምዃኖም ደኣ ሎሚ ዲኻ ትፈልጦም? ኣንታ ኣነ ምስኦም እየ ተወሊደ ዓብየ ኣብ ኣዲስ ኣበባ እሞ ከምዚ ዓይነት ክፋእን ተንኮልን ከም ዘለዎም ግን ፍጹም ኣይፈልጥን እየ ነይረ። ስምዓኒ፣ ምሉእ ህዝቢ ኣዲስ ኣበባ እሞ ኣብቲ ናቶም መስመር ኣይተእትዎ። እዞም ውሑዳት ብደም ንጹሃን ኣእዳዎም ዝጨቀወ ሰበ ስልጣን እዮም እምበሪ፣ ምሉእ ህዝቢ ኢትዮጵያ ደኣ እንታይ በዲሉ? ኣነ ኸ እንታይ ገይረ? እንታይ እዮም ዝደልዩኒ ዘለዉ ንዓይ ከ? እንተ ኽኢሎም ደኣ ከጥፍኡኻ። ኣይሰለጦምን ከኣ ካብ ስራሕካ ሰጉኻ። ናይ ስራሕ ኢኻ እታ። ነዚ ስራሕ እዚ ኣነ ስራሕ ሓሲበ ባዕለይ ዘይጥንጥኖ ኣሎ። ኦሆ፣ ንሱ እውን ክትፈልጥ ናቱ ሳዕቤን ኣለዎ። ናይ ምንታይ ሳዕቤን? ሳዕቤኑ ዶ? ምሉእ ፋብሪካ ብዘይ ናትና ኣፍልጦን መተካእታ ክኢላን ዘይብሉ ርጥሪጥዎ ስለ ዝኸደ ኣብ ከቢድ ዕንወትን ክሳራን ኣእቲና ኢሎም እጥቁኑኻ። ኣልዕል ኣቢሎም? መን ዳኛ ኣለዎም? ኣታ ናብዚኣ ክሰርሓላ ኢለ ዝመጻኹ መዓልትስ ብኻባ ድፍእ ኢለ። እሱ እሞ እቲ ምምጻእካ ኮይኑ እንድዩ። እዚ ክትጣዓሰሉ የብልካን። ጥራይ ንስኻ ሕጂ ብሕጂ ክትጥንቀቐሉን ክትሓስበሉን ዘለካ ጉዳይ እንተሃልዩ፣ ከመይ ኢለ ካብዛ ብቕንዕና ክሰርሓላ ዝመጻእኩ ስራሕ ብዘይ ጉድኣት ተመሳሲለን መሰስ ኢለ ወጽእ ኢልካ ጥራይ ሕሰብ። ኣነ ተመሳሲለ ኣይክእሎን እየ። ስለምንታይ ዘይትኽእሎ? ከምኡ ዝኽእሉ ስድራ ስለ ዘየዕበዩኒ። እንታይ ኮይነ ኢለ እዮም እዚኣቶም ክመሳሰል? ኣታ ወዲ፣ ስምዓኒ። ዝብእስ ክሳዕ ደሎ ሕንክስ ብሉ ኣቦታትካ። ክሳዕ ደልወካ ተመሳሲልካን ተረዳዲእካን ተኸድካ ሓይሽ ብለካ ኣለኹ ኣነ። ደሓን ግደፈና በጃኻ። ካልእ፣ እዚ ስምዓኒ። ካልእ፣ ኣብዚ ጥዑም ቦታን ኣብዚ ጥዑም ግዜን ሓደ ነገር ክነግረካ እየ። እንታይ? ደሓን፣ ዓቕሊ ጥራይ። ክነግረካ ኢለካ ኣለኹ። ሕጂ ጥራይ ጽበየካ ኣለኹ፣ መፍትሕኻ ሒዝካ ምጻእ። ሕራይ፣ ብጀካ እዚ ክንብሎ ዝጸናሕና፣ ብዛዕባ እቲ ብዝሓለፈ ዝተዘራረብናሉ ከ እንታይ ጌርካ? ነዚ መዲብናዮ ዘለና ስራሕ ይገጥም እዩ ዝብሎ ሰብ ብምልኣት ረኺበልካ ክብለካ ኣይክእልን እየ። እምበር ከ ፈቲንካ ዶ? ምፍታን ተበሉኻ ከ? ከተማ ምሉእ ዳህሲሰያ። ገለ ገለ ሰባት እኳ ረኺበ እንተነበርኩ፣ ብብልሖም ግን ፈጺመ ኣይተኣማመንኩን። ብልሒ ደኣ ዘይነት ስራሕ ምስ ጀመርዎ እንዳኣሉ እዮም ዘጥርይዎ። እሱ ጽቡቕ ኣለኻ። እዚ ንሓስቦ ዘለና ስራሕ ክሰርሑ ዝኽእሉ ሰባት እኮ ቅድሚ ናብቲ ስራሕ ምውፋሮም ኢኻ ከተለልዮም ትኽእል። ምኽንያቱ እዚ ስራሕ እዚ 60 ሚእታዊት ናይ ተውህቦ እዩ ዝብሎ ኣነ። ኣነ እውን ፍርቁ ናይ ተውህቦ ስራሕ ምዃኑ ይኣምን። ሕጂ ግን እንታይ ግበር መስለካ? ካብዞም ረኺበዮም ኣለኹ ትብሎም ዘለኻ ሰባት ዝሓሹ ዝበሃሉ ኣብ ዝሓጸረ ግዜ ክንምልምል ኣለና። እቲ ጸገም የለን፣ ክንገብሮ ንኽእል ኢና። ኣነ እውን ብኹሉ መዳያቱ ብልሒ ዘለዎ ሰብ ረኺበ ኣለኹ። ነዚ ንሓስቦ ዘለና ስራሕ ጥራሕ ዘይኮነ፣ ነዞም ከብዳማት መኮንናትና እውን ለይትን ቀትርን ዝሽትት ሰብ። መን ደኣ ኮይኑ? እሱ ደሓን ናተይ ሚስጥር እዩ። ቀስ ኢለ ክነግረካ እየ። ኣቶ በጋሾ፣ ኣነ እኮ ነዚ ዝሃብኩምኒ ሓላፍነት ክረክብ ኢለ ኣይኮንኩን መዋእለይ ኣብ ትምህርቲ ኣሕሊፈ። ኣነ ዝተምሃርኩሉ ምኽንያት ፍልጠት ክድልብ፣ ተማሂረ ናብራይ ክመርሕ ደኣ እምበር፣ ኣቦ ወንበር ናይዘን ሰለስተ ኮሚተታት ኮይነ ክነብር ኢለ ሓሲበዮን ገሚተዮን እውን ኣይፈልጥን። ተወልደ፣ ኩሉ እዚ ክትብለኒ ዝጸናሕካ ዘይርድኣኒ ኣይኮነን። ኩሉ ይርድኣኒ እዩ። እዚ ችግር እዚ ድማ ኣባካ ጥራይ ዘይኮነ ኣብ ኩሉ ስራሓትና ዘጋጥመና ዘሎ ችግር እዩ። እንታይ ምስለካ ተወልደ፣ ኣብዚ ሕጂ መሰጋገሪ እዋን ኣብ መንጎ ነቲ ህብረተሰብ ውሒጦሞ ዝርከቡ ኣረግቶት ሓሳባትን ኣብ መንጎ ነቲ ህብረተሰብ ካብ ድንቁርና፣ ካብ ድህነት ከውፅዎ ዝፅዕሩ ዘለዉ ሓደሽቲ ሓሳባትን ዘሎ ግርጭት እዩ። በዓል ደምሴ ድማ ነዚ ኣረግቶት ሓሳባት ሒዞም ይጓዓዙ ስለ ዘለዉ፣ ነዚ ንሕና ንጥቀሞ ዘለና ሓደሽቲ ሓሳባት ክውህጥዎ ኢልካ ኣይትጸበ። ነዊሕ ትዕግስትን ዓቅልን ከድልየና እዩ። ኣቶ በጋሸው፣ እንታይ ድዩ መሲልካ? ምስዚ ሰብ እዚ ዘጋራጭወና ዘሎ ብዛዕባ ስራሕ ከመይ ገይሩ ይስራሕ ኣሎ፣ ብዛዕባ እንታይ ዓይነት ፍርያት ክፈሪ ኣለዎ፣ ሰሙናዊ መደብ፣ ወርሓዊ መደብ፣ ዓመታዊ መደብ ኣብ ምቕራብ ኣይኮነን ዘጋራጭወና ዘሎ። እዚ ሰብ እዚ ምሳይ ዝጋራጨወሉ ዘሎ ምኽንያት ኣነ ብኾፈይ ስለምንታይ እዩ ስልጣነይ ተጨራሪሙ ናብ ካልኦት ሰባት ዝኸይድ ዘሎ ጥራሕ እዩ ሕማሙ። ኣነ ዝወሰድኩሉ ሓላፍነት የብለይን። ኣነ በቲ ንስኹም ዝሃብኩምኒ መምርሒ ተመሪሐ ስጋዕ ሕጂ ይጓዓዝ ኣለኹ። ዝኾነ ወርሓዊ መደብ ድዩ ዓመታዊ መደባት ከኣኒ ላዕለዋይ ተጸዋዒ ናይዚ ፋብሪካ ከም ምዃኑ መጠን ምስኡ ተረዳዲኤ ስርሐይ የቕርብ ነይረ። ስለዚ ኣነ እዚ ኩሉ ሓገዛት እንዳገበርኩ ኣክንዲ ምስጋና ስለምንታይ እዩ ቀጻሊ እዚ ተጋራጪ ከም ዘይሰርሕ ዝገብረኒ ዘሎ ክርድኣኒ ስለ ዘይከኣለ፣ እቲ ሂብኩምኒ ዘለኹም ሓላፍነት ተውርደለይ። ኣነ ሕርፋን ስራሕ እምበር ሕርፋን ሓላፍነት የብለይን። ደሓን ተወልደ፣ ኩሉ ዝበልካዮ ሰሚዐ ኣለኹ። ንኩሉ ከኣ ግዜ ስለ ዘለዎ፣ ከምቲ ክትሰርሖ ዝጸናሕካ ስራሕ ክሳብ ዝኾነ ሓድሽ ሓበሬታ ዝህበካ። እሺ? ንሰላም ድሉው ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነዛ ሃገር፣ ክብሪ ባንዴራ። ዝኽረና ዝመከትካ፣ ንዘልኣለም ንጽንዓት ዘመስከርካ፣ ንዘልኣለም ሓድነት ተጓዓዝካ፣ ንዘልኣለም ኤሪትራ እዛ ሃገርካ ንዘልኣለም ትንበር።